ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ቀዳም ምሸት ዝተዳለወ ዜና ውሽጥን ወጻእን ከነንብበልኩም ተቐሪብና ኣሎና። ኣንባቢ ሳምሶን ሃይለ እየ። ክሳብ ፍጻሜ ምክትታልኩም ብኽብሪ ንዕድም። ኣርስታት ዜና። ንመጻኢ ዕዮ ኣብ ኤርትራ ዝምልከት ዓውደ ዘተ ተዛዚሙ። ሃገራዊ ኮርፖሬሽን መድሕን ኤርትራ ዓመታዊ ኣኼባ ወነንቲ ብርኪ ኣቃኒዑ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ብውዕዉዕ ሃዋሁ ተዛዚሙ። ምምሕዳር ፕረዚደንት ትራምፕ ንህንዲ ዝግበር ንግዳዊ ሓለፋታት ክለዓል ምዃኑ ኣፍሊጡ። ኣብ ቨርጂንያ ብፈኲስ ብረት 12 ሰባት ተቐቲሎም። ብሰንኪ ምትካኽ ሽጋራ ዓመታዊ 8 ሚልዮን ሰባት ይሞቱ ኣለዉ ተባሂሉ። ንመጻኢ ዕዮ ኣብ ኤርትራ ዝምልከት መጽናዕታዊ ወረቓቕትን ንምዕባለታት ሰላም ኣብ ዞባና ዝምልከት መግለጽን ዘቐረበሉ ዓውደ ዘተ ትማልን ቅድሚ ትማልን ኣብ ኣስመራ ኣዳራሽ ሃኮሰ ተኻይዱ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ኣህጉራዊ ውድብ ዕዮ ብምትሕብባር ዝወደቦ ንመጻኢ ዕዮ ኣብ ኤርትራ ዝምልከት ናይ ክልተ መዓልታት ዓውደ ዘተ ትማሊ 31 ግንቦት ተዛዚሙ። ኣብዚ መጻኢ ዕዮ ኣብ ኤርትራ ተበግሶ ሓደ ዘመን ብዝብል ቴማ ዝተቓንዐ ዓውደ ዘተ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘቕረቦ ዞባዊ ሰላምን ሓደስቲ ዕድላት ንዘላቒ ምዕባለን ዝብል ሰፊሕ መግለጺ፣ ዞባዊ ሰላምን ሽርክነትን ነቲ ኣብ ዝሓለፈ 60 ዓመታት ሰላም ተነፊግዎ ዝነበረ ዞባ ቀርኒ ኣፍሪቃ ሓድሽ ተርእዮ ምዃኑ ብምብራህ፣ ኤርትራ ካብ እዋን ሓርነታዊ ቃልሲ ጀሚራ ምስ ጎረባብታ ሰላምን ምክብባርን ዘማእከሎ ዞባዊ ሽርክነት ክህሉ ብመትከል ትሰርሓሉ ምጽንሓ፣ ኣብዚ ሓድሽ ናይ ሰላም መዋእል ድማ ኣብ ምኽባር ልኡላውነትን ናጻ ሕርያን ከምኡውን ሓባራዊ ረብሓን ምትእምማንን ዝተሰረተ ዞባዊ ሽርክነት ወሳኒ ምዃኑ ኣሚና ዕቱብ ጻዕርታት ተካይድ ከም ዘላ ሓቢሩ። ሓድሽ መዋእል ኣቲና ኣለና። እዚ ሓድሽ መዋእል ግን ኣብ መጀመርትኡ ኢና ዘለና። ስለዚ ካብዚ ናብ ንቕድሚት ብኸመይ ኢና ንሓስብ? ከተፍርስ ቀሊል እዩ፣ ክትሃንጽ ከቢድ እዩ። ግዜ ዝሓትት እዩ፣ ዓቕሚ ዝሓትት እዩ። ካብ ናብ ሰላም ምብጻሕ ዝኸብድ ግን ሰላም ምድልዳል እዩ፣ ሰላም ምህናጽ እዩ። ሰላም ሰራውር፣ ዓሚቕ ሰራውር ከም ዝህልዎ፣ ድልዱል መሰረት ከም ዝህልዎ፣ ቀጻልነት ከም ዝህልዎ ምግባር እዩ። ቀጻልነቱ ከተረጋግጽ ከኣ ከቢድ ስራሕ ዝሓትት፣ ልቦና ዝሓትት፣ ቅኑዕ ፖሊሲታት ዝሓትት፣ ጥንቃቐ ኣርሒቕካ ምጥማት ዝሓትት ነገር ምዃኑ ናትና ተመክሮ ዘረጋግጾ እዩ። ናይ ካልኦት ሃገራት ተመክሮ እውን ዘረጋግጽዎ እዩ። ንዞባዊ ሰላም፣ ንዞባዊ ሽርክነት፣ ንናይ ነፍሲ ወከፍ ሃገር ልምዓት እውን ሓጋዚ ዝኾነ ኩነታት ይፍጠር ኣሎ ኢልና ክንዛረብ ንኽእል ኢና፣ ዋላ እኳ መሊኡ ተፈጢሩ እዩ ተዘይበልና። እዚ ምብጋስ ሃሉ እምበር ብድሆታት ከም ዘሎ ክንክሕዶ የብልናን። ሃገር ኣምጺና ኢና፣ ሃገር ዓቂብና ኢና። ናይ ሃገር ምህናጽ ጉዕዞ ኣብቲ ዝድለ ደረጃ ምብጻሕ ንኤርትራ ጥራይ ዘይኮነ፣ ንዞባዊ ሰላምን ሽርክነትን ንገብሮ ቁጽሪ ሓደ ኣበርክቶ ንሱ እዩ። ስለዚ ነዚ ተራ እዚ ክንጻወት ክንክእል ኣለና። እዚ ተራ እዚ ክንጻወት ተኾይና ግን መጀመርታ ሃገርና ንህነጽ፣ ካልኣይ ከኣ ምትእምማን፣ ምትእምማን ኣብ ዓቕምና፣ ምትእምማን ኣብ ታሪኽና፣ ምትእምማን ኣብ ብቕዓትና፣ ምትእምማን ክንዮ ሃገርና ኣብዚ ዞባ እዚ ሃናጺ ኣበርክቶ ክንገብር ከም እንኽእል። ካብ ሚኒስትሪ ሃገራዊ ልምዓት ኣቶ ሳምሶን ብርሃነ ኣብ ዘቕረቦ ንስትራተጂ ልምዓት ኤርትራ ዝምልከት መጽናዕታዊ ወረቐት፣ ኣብ 1998 ብዘጋጠመ ኲናት ጽቡቕ ኣንፈት ሒዙ ዝተበገሰ ቁጠባዊ ገስጋስ ኤርትራ ከም እተኾልፈ፣ እንተኾነ ግን ኣብዚ ዝሓለፈ 20 ዓመታት ምስ ኩሉ ብድሆታት ኣብ ጽላታት ጥዕና፣ ትምህርትን ካልእ ማሕበራዊ ኣገልግሎታት ኣብ ምስፋሕ ኣገዳሲ ዓወት ከም ዘመዝገበት ብኣሃዛት ዝተሰነየ መብርሂ ሂቡ። ተሳተፍቲ ኣብ መወዳእታ ኣብ ጉጅለታት ተመቓቒሎም ኣብ ዝቐረበ ወረቓቕቲ ድሕሪ ዘካየድዎ ዘተ ሓጋዚ ሓሳባት ኣቕሪቦም። ካብ ሚኒስትሪ ጉዳያት ወጻኢ ኣምባሳደር ተስፋሚካኤል ገራህቱን ዋና ጸሓፊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረን ኣብ ዘስምዕዎ መዕጸዊ ቃል፣ ኣብዚ ተኣትዩ ዘሎ ሓድሽ መዋእል ብዘይተጎላባነት ዓጻፋ ምስራሕ ከም ዘድሊ፣ እዚ ዓውደ ዘተ ድማ ብኡ መንጽር ዝረአ ምዃኑ ብምሕባር፣ ምህናጽ ሃገር ምህናጽ መንእሰያት ስለ ዝኾነ፣ ኣብ መንእሰያት ወፍሪ ክግበርን ክብርታት ህዝባዊ ግንባር ከም ባህላዊ ውርሻ ክወርስዎ ጻዕሪ ክካየድን ኣዘኻኺሮም። ዋና ዳይረክተር ክፍሊ ዕዮ ኣቶ ወልደየሱስ ኤሊሳ ብዛዕባ ዕላማ እቲ ዓውደ ዘተ ምስ ኤሪና ኣብ ዝገበሮ ቃለ መሕትት፣ ብቐንዱ ኤርትራ ኣብ ሽቕለት ዘለዋ ዕድላትን ብድሆታትን ንምግምጋም ምዃኑ፣ ኣብ ዘመነ ዓውለማ ድማ ሽቕለት ብቴክኖሎጂን ፍልጠትን ይምእዘን ስለ ዘሎ፣ ዓቕሚ ሰብና ብፍልጠትን ቴክኖሎጂን ንምዕጣቕን ዝህልወና ብድሆታት ኣለሊና ክንጸንሕን ሓጋዚ ከም ዝኾነ ገሊጹ። ካብ ዝምስረት 27 ዓመታት ኣቑጺሩ ዘሎ ሃገራዊ ኮርፖሬሽን መድሕን ኤርትራ፣ ቅድሚ 15 ዓመታት 44 ሚእታዊት ካብ ብርክታቱ ንውልቀ ዜጋታት ከም ዝሸጠ ይዝከር። እንሆ ድማ ሎሚ መበል 15 ሓፈሻዊ ዓመታዊ ኣኼባን ሳልሳይ ፍሉይ ኣኼባን ወነንቲ ብርኪ ከካይዱ ውዒሎም። ሃብቶም ፍረዝጊ ተኸታቲሉ ንዘዳለዎ ጸብጻብ ኻልድ መሓመድ ብርሃን ከቕርቦ እዩ። መበል 15 ሓፈሻዊ ዓመታዊ ኣኼባን ሳልሳይ ፍሉይ ኣኼባን ወነንቲ ብርኪ ሃገራዊ ኮርፖሬሽን መድሕን ኤርትራ ሊ1 ሰነ ኣብ ኣስመራ ሆቴል ኣስማራ ፓላስ ተቓኒዑ። ዋና ኣካያዲ ስራሕ እቲ ኮርፖሬሽን ኣቶ ዘርኡ ወልደሚካኤል ኣብ ዘስምዖ መኽፈቲ ቃል፣ ንኹነታት ሓደጋታትን መድሕንን ኣብ ዓመት 2018 ብደረጃ ዓለም ኣመልኪቱ ኣብ ዝሃቦ መብርሂ፣ ናይ መድሕንን ዳግመ መድሕንን ትካላት ዝለዓለ መኽሰብ ዘኻዕበታሉ ዓመት ምንባሩ፣ ሃገራዊ ኮርፖሬሽን መድሕን ኤርትራ እውን 96.7 ሚልዮን ናቕፋ መኽሰብ ከም ዝረኸበ፣ እቲ 87.9 ሚልዮን ናቕፋ ካብዚ ድማ ናብ ወነንቲ ብርኪ ክመቓራሕ ብመገዲ ቦርድ ተኣሚሙ ከም ዘሎ ሓቢሩ። ኣብ ኤርትራ ምስ ናይ ዝሓለፈ ዓመት ዝወረደ ሓደጋታት ክወዳደር እንከሎ ዝሓሸ እዩ። ኣብ ዓመተ 2018 ናቕፋ 27.8 ሚልዮን ኣቢሉ ዝግመት ሓደጋታት መድሕን ንዘለዉ ውልቀ ሰባትን ትካላትን ኣጓኒፉ። ኣብ 2018 ካብ ዘጋጠመ ሓደጋታት እቲ ኣብ ልዕሊ ሓንቲ ኣውቶቡስ ናይ 33 ሰብ ህይወት ዝጠፍአን ምስ ክልተ ካልኦት ኣውቶቡሳት ደሚርካ 5.6 ሚልዮን ኣቢሉ ዝግመት ክሳራ ዘስዓበ ሓደጋ ክጥቀስ ይከኣል። ብሓፈሻ ምስ ዝሓለፈ ዓመት ክወዳደር ከሎ ግን 36 ሚእታዊት ከም ዝነከየ ሰነዳት ይሕብሩ። 96.7 ሚልዮን መኽሰብ ብምምዝጋብ ሕጂ እውን ንወነንቲ ብርኪ 87.9፣ ኣብ 2017 ግን 83.8 ሚልዮን ከም መቓርሕ ብመንገዲ ቦርድ ተኣሚሙ ኣሎ። ኣቦ መንበር ቦርድ ዳይረክተራት ሃገራዊ ኮርፖሬሽን መድሕን ኤርትራ ኣቶ ግርማይ ገብረመስቀል ብግዲኡ፣ ንተገዳስነትን ተሳታፍነትን ወነንቲ ብርክን ሕጋውያን ወኪላቶምን ብምምስጋን፣ እቲ ኣኼባ ከም ወትሩ ንኣሰራርሓ ዘጽፍፍ ዘተ ብምእንጋድ ደረኽቲ ሓሳባት ከም ዘመንጩ ጽኑዕ እምነቱ ገሊጹ። ኣብቲ ኣኼባ ፊናንሳዊ ጸብጻብ፣ እቲ ኮርፖሬሽን ኣብ ውሽጥን ወጻእን ዝገብሮም ወፍርታት ብመንጽር ዘለዉ ዕድላትን ብድሆታትን፣ ጸብጻብ ቦርድ፣ ከምኡውን ገስጋስ ናይ ህይወት መድሕን ኣብ ዝብሉን ካልኦትን ዛዕባታት መግለጺታት ተዋሂቡ። ኣብቲ ኣኼባ፣ ቦርድ ኣብ መመሓደሪ ሕጊ ኮርፖሬሽን ክግበር ዝኣመሞ ከፊላዊ ለውጢ ብወነንቲ ብርኪ ክጸድቕ እንከሎ፣ ኮርፖሬሽን ጸብጻባቱ ንወነንቲ ብርኪ ብምቕራብ ኣብ ስርሑ ዝሕግዝዎ ውሳኔታት ከም ዘሕለፈ ጸሓፊ ቦርድ ሃገራዊ ኮርፖሬሽን መድሕን ኤርትራ ኣቶ ኣሌክሳንደር ዘሚካኤል ንኤሪና ሓቢሩ። ናይ ሎማዓንቲ ኣኼባና እቲ ቀዳማይ ክፋል ሳልሳይ ፍሉይ ኣኼባ ወነንቲ ብርኪ ነይሩ። እቲ ካልኣይ ከኣ መበል 15 ዓመታዊ ሓፈሻዊ ኣኼባ ወነንቲ ብርኪ ነይሩና። እቲ ቀዳማይ ክፋል ሳልሳይ ሓፈሻዊ ፍሉይ ኣኼባ ወነንቲ ብርኪ ኣብቲ መመሓደርን መመስረትን ሕጊ ሃኮመኤ ዝኾነ ናይ ሕጊ ለውጢ ክግበር እቲ ቦርድ እማመ ስለ ዘቕረበ፣ ንኸምኡ ዓይነት እማመ ከኣ ብመሰረት ሕጊ ናይ ኤርትራ ኤክስትራኦርዲናሪ ሚቲንግ ወይ ከኣ ፍሉይ ኣኼባ ከተካይድ ስለ ዘገድድ፣ ብኡ ምኽንያት ገለ ለውጢ ክንገብር ስለ ዘለና፣ እዚኣ ኣኼባ እዚኣ ኣካይድናያ ማለት እዩ። ብኡ መሰረት ከኣ እቲ ንድፊ ቀሪቡ፣ እቶም ሰብ ብርኪ ከኣ ነቲ ዝቐረበ ንድፊ ምሉእ ብምሉእ ተቐቢሎሞ። ስለዚ ኣብ መመሓደርን መመስረትን ሕጊ ናይ ሃኮመኤ ሓደ ለውጢ ተገይሩ ኣሎ ማለት እዩ። እታ ካልኣይቲ ኩሉ ግዜ ሃኮመኤ ወይ ናሽናል ኢንሹራንስ ኮርፖሬሽን ኦፍ ኤሪትሪያ ዓመታዊ ኣኼባ ወነንቲ ብርኪ የካይድ እዩ። ብኡ መንጽር ከኣ ሎሚ ዓመት መበል 15 ዓመታዊ ኣኼባ ወነንቲ ብርኪ ኣካይዱ። ጸብጻባቱ ኣቕሪቡ፣ ውሳነታቱ ወሲኑ ከኣ ብዓወት ዛዚሙ ኣሎ ማለት እዩ። ኣብ 1992 ብመንግስቲ ኤርትራ ዝቖመ ሃገራዊ ኮርፖሬሽን መድሕን ኤርትራ፣ ኣብ 2004 ንዜጋታት 44 ሚእታዊት ካብ ብርክታቱ ከም ዝሸጠ ሰነዳቱ የነጽሩ። ኤርትራውያን ነበርቲ ከሰላ፣ ደቡብ ኣፍሪቃን ካናዳን ጽንዓት ብጽንዓት ብዝብል ቴማ መበል 28 ዓመት በዓል ናጽነት ብውዕዉዕ ሃገራዊ መንፈስ ጸንቢሎም። ንዝበጽሓና ጸብጻባት ኣዜብ ብርሃነ ከተንብቦ እያ። ማሕበረ ኮም ኤርትራውያን ነበርቲ ከሰላ ሱዳን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስን ኣመሓዳሪ ዞባ ከሰላ ሜጀር ጀነራል ማሕሙድ ባብክርን ኣብ ዝተረኽብሉ ብ28 ግንቦት ጽምብል ናጽነት ብልዑል ማዕርግ ኣብዒሎም። ኣብቲ ብርክት ዝበሉ ኤርትራውያንን ሱዳናውያንን ዝተሳተፍዎ ጽምብል ኣቶ ኢብራሂም ኣብ ዘስምዖ መደረ፣ ናይ ሎም ዓመት በዓል ናጽነት ህዝብን መንግስትን ኤርትራ ውጽኢት ንዓመታት ዝቐጸለ ጽንዓቶምን መኸተኦምን ኣብ ዝሓፍስሉ ዘለዉ ትስፉው መድረኽ ይበዓል ምህላዉ ፍሉይ መቐረት ከም ዘለዎ ብምጥቃስ፣ ሽርክነታዊ ጽምዶን ምትሕግጋዝን ሃገራት ቀርኒ ኣፍሪቃ ንምዕባይን ርግኣት ዝሰፈኖ ጎደቦ ንምህናጽን ዝተጀመረ ጉዕዞ ብዝለዓለ ክስርሓሉ ምዃኑ ገሊጹ። ኣመሓዳሪ ዞባ ከሰላ ሱዳን ሜጀር ጀነራል ማሕሙድ ባብክር ብወገኑ፣ ስለቲ ዝተገብረሉ ዕድመ ብምምስጋን፣ ኣብ ጽምብል ናጽነት ኤርትራ ምስታፉ ዝተሰምዖ ሓበን ድሕሪ ምግላጽ፣ በዚ ተኸሲቱ ዘሎ ሓድሽን ትስፉውን መዋእል፣ ታሪኻውን ህዝባውን ሕውነታዊ ዝምድናታት ኤርትራን ሱዳንን ንምድልዳልን ንምምዕባልን ከም ዝሰርሕ ኣረጋጊጹ። እዚ ከምዚ ኢሉ እንከሎ፣ ንኣስታት ሓደ ዓመትን መንፈቕን ስራሕ ኣቋሪጹ ዝነበረ ቤት ጽሕፈት ማሕበረ ኮም ኤርትራውያን ነበርቲ ከሰላ፣ ኣብቲ ዕለት ዳግም ተኸፊቱ ስሩዕ ንጥፈታቱ ከም ዝጀመረ እቲ ዝበጽሓና ሓበሬታ የረድእ። ብኻልእ ወገን፣ ኤርትራውያን ነበርቲ ሪፓብሊክ ደቡብ ኣፍሪቃ፣ ከምኡውን ኦታዋ ካናዳ፣ መበል 28 ዓመት ጽምብል ናጽነት ብልዑል ማዕርግ ኣብዒሎም። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመር ኣብ ዘስምዖ ቃል፣ ጽምብል ናጽነት ኪኖ ድግስ መብጽዓና ንትግባረ ዝተሰከምናዮ ሕድሪ ሰማእታት እንሕድሰሉ ዕለት ከም ዝኾነ ገሊጹ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ዓመተ ትምህርቲ 2018 2019 ብስሩዕ ከካይዶ ዝጸንሐ ስፖርታዊ ንጥፈታት ሎሚ 1 ሰነ ኣብ ስታድየም ኣስመራ ኣብ ዝተኻየደ ስነ ስርዓት ብውዕዉዕ ሃዋሁ ተዛዚሙ። እዚ ቀጻልነት ስፖርት ኣብ ኣብያተ ትምህርቲ ይረጋገጽ ብዝብል ቴማ ካብ ወርሒ ጥቅምቲ 2018 ክሳብ ወርሒ ጉንበት 2019 ንኣስታት ሸሞንተ ኣዋርሕ ዝቐጸለ ውድድራት 10 ዓይነታት ስፖርት ማለት ያታዊ ስፖርት፣ ኩዕሶ እግሪ፣ ኩዕሶ ሰኪዐት፣ ኩዕሶ መርበብ፣ ኩዕሶ ኢድ፣ ቴንስ ሰደቓ፣ ቴንስ ባይታ፣ ባድሚንተን፣ ኣትሌቲክስን ማውንቴን ባይክን ዘጠቓለለ ነይሩ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ዝርከቦም ላዕለዎት ሰበስልጣን መንግስትን ግንባርን ከምኡውን ዕዱማትን ብኣሽሓት ዝቑጸሩ ተምሃሮን ኣብ ዝተረኽብሉ መዛዘሚ ስነ ስርዓት መደረ ዘስምዐ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ኣብቲ ውድድራት ልዕሊ 13,000 ስፖርታውያን ከም እተሳተፉ፣ ኣብ ኩሉ ዓውድታት ድማ ልዑል ተወዳዳርነትን ብቕዓትን ከም እተራእየ ገሊጾም። ኣብቲ ውድድራት 106 ናይ መባእታ፣ 50 ናይ ማእከላይ ደረጃ፣ 24 ድማ ናይ ካልኣይ ደረጃ፣ ብጠቕላላ 180 ኣብያተ ትምህርቲ ከም እተሳተፋ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ስፖርት መምህር ሞሳዝጊ ገዘሀ ኣብሪሆም። ኣብ መወዳእታ ንዕዉታት ሽልማት፣ ብሉጽ ኣበርክቶ ንዝገበሩ ዳይረክተራት ድማ መተባብዒ ተዓዲሉ። ነበርቲ ንኡስ ዞባ እምኒ ሓይሊ ኣብ ዕለታዊ ንጥፈታቶም ማለት ኣብ ምንቅስቓሳት ተሽከርከርትን ሰብን ጸገማት ክፈጥር ዝጸንሐ ናይ ሓመድ ጽርግያ ዓቕምታቶም ኣወሃሂዶም ብሓገዝ ማሽነሪ ይጽግንዎ ኣለዉ። ንጸብጻብ ወኪል ኤሪና ፊልሞን ትካቦ ያሲን ሳልሕ ከንብቦ እዩ። ነበርቲ ዓድታት ዓዲ ቃባ፣ ዓዲ ጎሰን ዓዲ ጎድእን ንኡስ ዞባ እምኒ ሓይሊ ብማሽነሪታት ተሓጊዞም ካብ ኩዶ ብዑር ናብ ዓድታቶም ዘእቱ ብጠቕላላ 5.5 ኪሎ ሜትር ናይ ሓመድ ጽርግያ ይጽግኑ ኣለዉ። እቲ ስራሕ ብተበግሶን ኣበርክቶን ነበርቲ እተን ዓድታት ኣብ መፋርቕ ወርሒ ሚያዝያ ከም እተጀመረ ዝሓበሩ ኣወሃሃድቲ ናይቲ ስራሕ፣ ዛጊት 70 ሚእታዊት ናይቲ ዕማም ከም እተሳለጠ ኣብሪሆም። እቲ ናይ ሓመድ ጽርግያ ዘይጥጡሕን ኣብ ግዜ ክራማት ንምንቅስቓስ ተሽከርከርቲ በዳህ ብምንባሩ፣ ኣብ ማሕበረ ቁጠባዊ ህይወቶም ጸገማት ክፈጥር ምጽንሑ ዝሓበሩ ነበርቲ፣ ምስ ምሕዳሱ እቲ ዝጸንሐ ሽግር ከም ዝፍታሕ እምንቶኦም ገሊጾም። ናይ ብሓቂ ኣብዚ ነበረ ጸገም ሽግር፣ ደቂ ኣንስትዮ ክሓርሳ ይመታኻ ስጋዕ ዝበጽሓ ሕክምና፣ ዝሓመሙ ከምኡ ሰኣን ኣምቡላንስ ይተርፋ ነረን። ንሕና ብጣዕሚ ተሰሚዕና ክንድቅስ ኣይከኣልናን። ብሓጺሩ በዚ ናይ ዓዲ ኣይደቀስና፣ ክንድቅስ የብልናን ኢና ትርእየና ኣለኻ፣ ስራሕና ገዲፍና ንመጸልና ልዕሊ እዚ ስለ ዘየለ ኢልና። ጽርግያ እዚ ካብ ኩደብዑር ጀሚሩ ክሳብ ዓዲ ጎዲ ዓዲ ጎሰ ዝኣቱ ጽርግያ ናይ ብሓቂ ጸገም ነይርዎ እዩ። ቅድሚ ሕጂ እተን ዝመጻ ዝነበራ መኻይን ንዓዲ ጎሰ ወይ ንዓዲ ጎደ ንዓዲ ቃባ እንተኢልካየን ናይ ሰለስተ ዓዲ ሱዳ ኣድጉ እኳ ዘይትኸዶ እዮም ዝብሉና ነይሮም። ኣድጊ ከማን ኣይትኸዶን እዮም፣ ኣብኡ ስጋ ኣይንኸይድ እንዳተባሂሉ፣ መኻይን ኣብ ኩደብዑር፣ ካብ ኩደብዑር እዩ ዋላ ቀባሪ ይኹን ዋላ ኣብ ሓጎስ ይኹን ካብ ኩደብዑር እዩ ብእግሩ ናብ ዝመጽእ ነይሩ። ስለዚ ነዚ ብምርኣይ ከኣ ኣብ ከተማ ዝቕመጡ ነበርቲ ናይ ሰለስቲኡ ከባቢ ናይዚ ዓዲ ናይ ሰለስቲአን ከባቢ ዓድታት ብምልኦም ተወዲቦም ንዓና ክውድቡና ክኢሎም ማለት እዩ። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ኣብርሃም መኮነን ብወገኑ፣ ካብ ቀንዲ መስመር እምኒ ሓይሊ ናብ ዓዲ ብሓይላይ ዝወስድ ደረጅኡ ዝሓለወ ጽርግያ ብመንግስቲ ከም እተሃንጸ ብምጥቃስ፣ ዓድታት ንዝወስድኦ ዘለዋ መገብቲ ጽርግያታት ናይ ምጽጋን ዕማም ሞጊሱ። ካብ እምኒ ሓይሊ ክሳብ ዓዲ ብሓይላይ ግቡእ ዓቢ ጽርግያ ዘይተኣደነ ወጻኢታት ኣውጺኡ ሰሪሑ፣ ኩሉ ቢንቶታቱን ካልኡን ዘማልአ ብምሉኡ ኣብቲ ድብጻሕ ኣብጺሕዎ ኣሎ መንግስቲ። እዘን የማነ ጸጋም ዘለዋ ዓድታት ከኣ ንባዕለን ሕጂ ዓድታት እውን ንባዕለን እጃም ክገብራ ስለ ዘለወን፣ ኣውቶቡሳት ክኣትወኦን ተባሂሉ፣ ከምዚ ንኣብነት ዓዲ ጎሴ፣ ዋላ እውን መሳፍሮ ናይ ምድፋእ ዋልታ፣ እዘን ከባቢ ኩለን በዓል ዓዲ ማይ ለሓም፣ ዋላ ናብ ዓዲ ብሓይላይ ዘሎ በዓል ዓዲ ወሃቢት ማለት እየ። እዚታት እውን ንባዕሉ ኣብነት ኮይኑ ኣሎ ሕጂ ብዚ ሰዓት እዚ። ብምውህሃድ ክፍሊ ቱሪዝም ዞባ ጋሽ ባርካን ጨንፈር ሚኒስትሪ ጥዕና እቲ ዞባን ኣብ ትካላት ወሃብቲ ኣገልግሎት ንዝነጥፉ ሰራሕተኛታት ኣብ ምቁጽጻር ተመሓላለፍቲ ሕማማትን ኣተሓሕዛ ተኣንገድትን ዘተኮረ ኣስተምህሮኣዊ ስልጠና ኣብ ከተማ ባረንቱ ተዋሂቡ። ንጸብጻብ ኣካል መብራህቱ ኣማኑኤል ኣልኣዛር። ኣብቲ ካብ 29 ክሳብ 31 ግንቦት ዝተዋህበ ስልጠና፣ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስ፣ ኣብ ምክልኻል ብጾታዊ ርክብ ዝመሓላለፉ ሕማማት ሰፊሕ መብርሂ ድሕሪ ምሃብ፣ ኣብ ትካላት ወሃብቲ ኣገልግሎት ዝነጥፉ ባህሪ ስርሖም ኣብ ግምት ብምእታው ዝያዳ ጥንቃቐ ከዘውትሩን ኣብ ምክልኻል እቶም ሕማማት ግቡእ ተረኦም ክጻወቱን ኣዘኻኺሩ። ኣብቲ ጨንፈር ክኢላ ምክትታል ሕማም ዓባይ ሰዓል ኣቶ ሰመረ ፍስሃ ብግድኡ፣ ብዛዕባ ጠንቅታት እቲ ሕማምን ሜላታት ምክልኻሉን ፍወስኡን ድሕሪ ዝሃቦ መግለጺ፣ ነቲ ሕማም ንምቁጽጻር ኣብ ዝካየድ ዘሎ ጻዕሪ ሸለልትነትን ግጉይ መረዳእታን እቶም ቀንዲ ብድሆታት ምዃኖም ኣብሪሁ። ዋና ዳይሬክተር ክፍሊ ቱሪዝም ዞባ ጋሽ ባርካ ኮሎኔል ሓምድ ዩሱፍ ኣብ ዝሃቦ ቃል፣ ኣብ ትካላት ወሃብቲ ኣገልግሎት ዝነጥፉ ሰራሕተኛታት ብሓደ መዳይ ዕግበት ዓማዊል ንምምላእ፣ ብካልእ ሸነኽ ድማ ጥዕንኦምን ጥዕና ተኣንገድትን ንምሕላው ዝለዓለ ሓላፍነት ክስከሙ ብምዝኽኻር፣ ነቲ ዓቢ ሓላፍነት ብብቕዓት ንምዕማም ንቕሓቶምን ኣፍልጦኦምን ከዕብዩ ተላብዩ። ኣብ ከተማ ባረንቱ ሆቴላትን መዕረፊ ኣጋይሽን ኣብያተ መግብን መስተን፣ ኣብያተ ቁርሲ፣ ኣብያተ መስተን ፋስት ፉድን ዘጠቓልላ ኣስታት 140 ትካላት ወሃብቲ ኣገልግሎት ቱሪዝም ኣለዋ። ዝኸበርኩም ተዓዘብትና፣ ዝቕጽል ኣህጉራዊ ዜና እዩ። ገለ ፍርያት ህንዲ ብዘይ ታሪፍ ንምእታው ክግበር ንዝጸንሐ ንግዳዊ ሓለፋታት ከልዕሎ ምዃኑ ፕረዚደንት ትራምፕ ብ1 ሰነ ኣፍሊጡ። እቲ ሓለፋታት ካብ ዝመጽእ ረቡዕ 5 ሰነ ክለዓል ምዃኑ እዩ ፕረዚደንት ትራምፕ ገሊጹ። ህንዲ ኣብ ዕዳጋታታ ንኣሜሪካ ዘዕግብ ክፉትነት ከም ዘይገበረት ዝወቐሰ ፕረዚደንት ትራምፕ፣ እቲ ብወገን ሃገሩ ክግበር ዝጸንሐ ሓለፋታት ክለዓል ምዃኑ ኣብ ዝሓለፈ ወርሒ መጋቢት ምግላጹ ይርሳዕን። ህንዲ ከም ኣብ ምምዕባል እትርከብ ሃገር ክግበረላ ዝጸንሐ ሓለፋታት ክለዓል ግቡእ ምዃኑ እዩ ፕረዚደንት ትራምፕ ኣብ ውልቃዊ ናይ ትዊተር ገጻቱ ኣስፊሩ ዘሎ። መጠን ቁጠባዊ ዕብየት ህንዲ ትሑት ከም ዘሎ፣ መጠን ሽቕለት ኣልቦነት ኣብታ ሃገር ድማ ሓድሽ ክብረ ወሰን ከም ዝሓዘ ኣብ ዝግለጸሉ ዘሎ፣ እቲ ብኣሜሪካ ዝተወስደ ስጉምቲ ከቢድ ቁጠባውን ማሕበራውን ተጽዕኖ ክፈጥር ከም ዝኽእል እኳ ተንተንቲ ቁጠባ ይገልጹ እንተለዉ፣ መንግስቲ ህንዲ ግና እቲ ብምምሕዳር ፕረዚደንት ትራምፕ ዝተወስደ ስጉምቲ ዝጥቀስ ጽልዋ ስለ ዘይብሉ ብዙሕ ግምት ከም ዘይህቦ ዘመልክት መግለጺ ኣውጺኡ። ክሳብ ምዝዛም ወርሒ ጉንበት እቲ ንግዳዊ ሓለፋታት ብዝፈጠሮ ዕድላት ኣስታት 5.6 ቢልዮን ዶላር ዝግመት ካብ ቀረጽ ናጻ ዝኾነ ፍርያት ህንዲ ናብ ኣሜሪካ ከም ዝኣተወ ጸብጻባት ይጠቕሱ። ምምሕዳር ፕረዚደንት ትራምፕ ካብ ቱርኪ ኣብ ዝግበር ዝነበረ እታው ንዝጸንሐ ተመሳሳሊ ንግዳዊ ሓለፋታት ኣብ ዝሓለፈ ቀረባ እዋን ከም ዘልዓሎ ዝፍለጥ እዩ። ምምሕዳር ፕረዚደንት ትራምፕ ኣብ ልዕሊ እታው ኣሉሚንየምን ሓጺንን ድሕሪ ዘጽንዖ ወሰኽ ቀረጽ እታው፣ ህንዲ ብወገና ኣብ ልዕሊ ዝተፈላለየ እታው ንብረት ኣሜሪካ ናይ መልሰ ግብሪ ስጉምቲ ከም ዝወሰደት ይግለጽ። ትማሊ 31 ጉንበት ኣብ ቨርጂንያ ሕቡራት መንግስታት ኣሜሪካ ብዝተኻየደ መጥቃዕቲ ፈኲስ ብረት ብውሕዱ 12 ሰባት ተቐቲሎም። በቲ ኣብ ህንጻ ምምሕዳር ዝተኻየደ መጥቃዕቲ ሓደ ኣባል ፖሊስ ዝርከቦም ኣርባዕተ ከም ዝቖሰሉ ዝሕብሩ ሰብ መዚ ቨርጂንያ፣ ፈጻሚ ናይቲ መጥቃዕቲ ምስ ሓይልታት ጸጥታን ፖሊስን ድሕሪ ዘካየዶ ምልውዋጥ ተኹሲ ከም እተቐትለ ኣፍሊጦም። ዛጊት ንጹር መንነቱ ክፍለጥ እኳ እንተዘይተኻእለ፣ ኣብ ቨርጂንያ ዝነብር ሰራሕተኛ መንግስቲ ምዃኑ ግን ተገሊጹ ኣሎ። ንዕላማ እቲ መጥቃዕትን መንነት ፈጻምን ንምንጻር ጽዑቕ መርመራ ይካየድ ከም ዘሎ ተፈሊጡ። ብመሰረት ጸብጻባት፣ ኣብ ኣሜሪካ ኣብ 2019 ጥራይ ነዚ ናይ 31 ጉንበት ደሚርካ 150 መጥቃዕትታት ፈኲስ ብረት ተኻይዱ ኣሎ። ኣሜሪካን ቻይናን ጸጥታውን ንግዳውን ዘይምቅዳው ንምህዳእ ናይ ላዕለዎት ሰብ መዚ ምክልኻል ርክብ ኣካይደን። እቲ ጎኒ ጎኒ እቲ ብ31 ጉንበት ኣብ ሲንጋፖር ዝተኻየደ ዋዕላ ጸጥታ ኤስያ ዝተሰላሰለ ርክብ ሃናጺ ምንባሩ ኣሜሪካን ቻይናን ብወገነን ኣብ ዘውጽኦ መግለጺ ሓቢረን። እቲ ርክብ ብፍላይ ነቲ እናኸረረ ዝመጽእ ዘሎ ክልተኣዊ ንግዳዊ ዘይምቅዳው ብኸፊል ከህድኦ ከም ዝኽእል ተንተንቲ ይእምቱ። ብዛዕባ እቲ ንግዳዊ ዘይምርድዳእ ክካየድ ዝጸንሐ ተደጋጋሚ ርክባት ፍረ ከም ዘይተረኽቦ፣ ከም ሳዕቤኑ ድማ ክልቲኤን ሃገራት ኣብ ሓድሕደን ቀረጽ እታው ከም ዝወሰኻ ዝፍለጥ እዩ። ይኹን እምበር፣ ሰበ ስልጣን ኣሜሪካን ቻይናን እቲ ዘይምቅዳው ብዘተ ጥራይ ክፍታሕ ከም ዝኽእል ብምሕባር፣ ክልተኣዊ ርክባት ክቕጽል ምዃኑ ይገልጹ ኣለዉ። ዜና ፈጺምና ኣለና። ዝኸበርኩም ተዓዘብትና ብምክትታልኩም ነመስግን። ሰናይ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ንነዊሕ እዋን ምድላዋት ክካየደሉ ዝጸንሐ ውድድር ጉያ ኣስመራ ማራቶን ዝመጽእ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ እዩ። ኣብዚ ዕዱማት ናይ ምብራቕ ኣፍሪቃ ኣትለታት ከይተረፈ ዝሳተፉሉ ውድድር ካብ ኩለን ዞባታት ሚኒስትሪ ምክልኻል ዝተወከሉ ኣትለታት ክወዳደሩ ትጽቢት ከም ዝግበር ካብ ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ የረድእ። እዚ ብዓይነቱ ናይ ፈለማ ክኸውን ሰፊሕ ምድላዋት ዝተኻየደሉ ውድድር ሓበራዊ ጉያ እውን ዝሓቖፈ እዩ። ውድድር ጉያ ኣስመራ ማራቶን ካብ ከባቢ ሲቲ ፓርክ ድሕሪ ምጅማሩ ብቐንዲ ጎደናታት ከተማ ኣስመራ ሓሊፉ 42 ኪሎ ሜተር ሸፊኑን ኣብ ሜዳ ባሕቲ መስከረም ክዛዘም እዩ። ኣብዚ መዓልቲ ደቂ ኣንስትዮ ናይ ፍርቂ ማራቶን ውድድር ተሰሪዑለን ከም ዘሎ ዝተፈልጠ ኮይኑ፣ ንዞባታት ዝውከላ ኣስታት 30 ኣትለታት ኣብ ሜዳ ውድድር ክርከባ ትጽቢት ይግበር። ኣብ ሃገራዊ ፌደሬሽን ኣትሌቲክስ ኤርትራ ንዕዉታት ዝከፋፈል ኣስታት 350,000 ናቕፋ ሽልማት ኣዳልዩ ኣሎ። ካብዚ እቲ 16,500 ዶላር ንናይ ደቂ ተባዕትዮ ዕዉታት ኣትለታት ዝወሃብ እዩ። እዚ ዝመጽእ 9 ሰነ ሰዓት 7 ቅድሚ ቀትሪ ዝካየድ ውድድር ንኹሉ ተሳታፊ ሓበራዊ ጉያ ክፉት ኮይኑ፣ እቲ ሓበራዊ ጉያ ካብ ከባቢ ሲቲ ፓርክ ተጀሚሩ ኣብ ሜዳ ባሕቲ መስከረም ክዛዘም እዩ። በዚ ኣጋጣሚ ድማ ኩሉ ኣፍቃሪ ስፖርት ኣብዚ ሃገራዊ ስፖርታዊ ፍጻመ ክሳተፍ ዕዱም ምዃኑ ሃገራዊ ፌደሬሽን ኣትሌቲክስ ኤርትራ መልእኽቱ ኣመሓላሊፉ ኣሎ። መበል 20 መድረኽ ጂሮ ዲ ኢጣልያ ሎሚ ቀጺሉ ውዒሉ። እዚ ካብ ጫፍ ናብ ጫፍ ብቁልቁለትን ዓቐበትን ዝተጎብአት ናይ መወዳደሪ ቦታ ኣድካሚት ኮይና እያ ቀሪባ። ተቐዳደምቲ ድማ ነታ ካብ ፌልተረ ክሳብ ሮሰረ ዳ ኣቡነ ሞንታቬና ዝተዘርግሐት መድረኽ ስጳኛዊ ናይ ክለብ ኣስታና ፔሎ ቢልባኦ ብ5 ሰዓትን 46 ደቂቕን ባዶ 2 ካልኢትን ቀዳማይ ኮይኑ ክዕወተላ እንከሎ፣ ኣብዚ ተቐዳደምቲ ኣብ ሰዓት 33.64 ኪሎ ሜትር እናተጓዕዙ ዝፈጸምዎ ውድድር ድማ በቲ መሳሊ ስጳኛዊ ሚኬል ላንዳ ናይ ክለብ ሙቪስታር ናይ ካልኣይ ተርታ ሒዙ። ምስ ካልኣዩ 1 ደቂቕን 19 ካልኢትን ዝደሓረ ኣማኑኤል ገብረእግዚኣብሄር ድማ መበል 17 ተርታ ሒዙ ንውድድሩ ፈጺምዎ ኣሎ። ብሓፈሻ ክረአ እንከሎ፣ ንሮዛ ናይ ግዜ ማልያ ኮሎምቢያዊ ሪቻርድ ካራፓዝ ናይ ክለብ ሙቪስታር ብ89 ሰዓትን 38 ደቂቕን 28 ካልኢትን ጌና ካብ ዝባኑ ኣይፈለያን ዘሎ። ኣባል ክለብ ባሕሬን መሪዳ ኢጣልያዊ ቪንሴንዞ ኒባል ድማ ካብ መራሒ ዘሎ 1 ደቂቕን 54 ካልኢት ድሒሩ ይስዕቦ። ኣባል ክለብ ዳይመንሽን ዳታ ኤርትራዊ ኣማኑኤል ገብረእግዚኣብሄር ድማ ሎሚ ብዘመዝግቦ ጽቡቕ ውጽኢት ተሓጊዙ ካብ 59 ናብ 46 ደረጃኡ ኣመሓይሹ። ብጋንታ ደረጃ ሙቪስታር ቀዳሚት ብምዃን ትመርሕ ኣላ። እዚ ንመበል 102 ግዜኡ ን21 መድረኻት ክካየድ ዝቐነየ ጂሮ ዲ ኢጣልያ ጽባሕ ሰንበት ብዝካየድ ውድድር መጋረጅኡ ክዓጽ እዩ። ካብ ዜና ውሽጢ ሃገር ከይወጻና፣ ኤርትራዊ ተቐዳዳማይ ናይ ስንኩላን ቅድድም ብሽክለታ ስብሃቱ ከሰተ ኣብ ናይ ስንኩላን ማራቶን ስቶክሆልም ሎሚ ብምስታፍ ዓወት ኣመዝጊቡ። ስብሃቱ ንውድድሩ ብ2 ሰዓትን 49 ደቂቕን 22 ካልኢትን ክዛዝሞ እንከሎ፣ ሽወደናዊ ጃኮብሰን ግሮንሎ ድማ ብ3 ሰዓትን 27 ደቂቕን 16 ካልኢትን ስዒቡ ኣትዩ። ስብሃቱ ከሰተ ኣብ ዝሓለፈ ወርሒ ኣብ ስዊዘርላንድ ኣብ ዘካየዶ ናይ ፍርቂ ማራቶን ውድድር ካልኣይ ተርታ ሒዙ ምንባሩ ይዝከር። ስብሃቱ ንልዕሊ ዓመትን ፈረቓን ብዝተፈላለየ ምኽንያት ካብ ውድድር ርሒቑ ድሕሪ ምጽናሕ፣ ነዚ ውጽኢት ከመዝግብ ምኽኣሉ እምበኣር ልዑል ኣድናቖት ይግብኦ እዩ። ኣብ ዞባ ዓንሰባ ንኡስ ዞባ ሓመልማሎ ኣብ መንጎ ሽዱሽተ ጋንታት ብምኽንያት 28 ዓመት በዓል ናጽነት ክካየድ ዝጸንሐ ውድድር ኣትለቲክስ ኩዕሶ እግርን ብ28 ግንቦት ተዛዚሙ። እቲ ኣብ ሓመልማሎ ብፈደረሽናት ኩዕሶ እግሪ፣ ኣትለቲክስን መርበብን ዝተኻየደ መዛዘሚ ስፖርታዊ ጽምብል ኣመሓደርትን ኣካየድቲ ስፖርትን ዝርከቦም ብርክት ዝበሉ ኣፍቀርቲ ስፖርት ተረኺቦም ነይሮም። ኣብቲ ዝተኻየደ ውድድር ዝስዕብ ውጽኢት ተረኺቡ። ኣብ ኩዕሶ እግሪ ቀዳመይቲ ዋዝንተት፣ ካልኣይቲ በረከንትያ፣ ሳልሰይቲ በሸሪ። ኣብ ዓውዲ ስፖርት ኩዕሶ መርበብ ቀዳመይቲ በሸሪ፣ ካልኣይቲ ሓመልማሎ፣ ሳልሰይቲ ዋዝንተት። ኣብ ኣትለቲክስ ናይ 1500 ሜትሮ ደቂ ተባዕትዮ ቀዳማይ ኣደም ሙሳ ካብ ዋዝንተት፣ ካልኣይ ማሕሙድ መሓመድ ዑመር ካብ ዝሮን፣ ሳልሳይ እድሪስ ኢብራሂም ካብ በረከንትያ። ኣብ ኣትለቲክስ ናይ 800 ሜትሮ ቀዳማይ ማሕሙድ መሓመድ ዓሊ ካብ በሸሪ፣ ካልኣይ ዓብደልናስር ጅብር ካብ ዝሮን፣ ሳልሳይ ዓብደልሰመድ ኣቡበከር ካብ በሸሪ። ኣብ ውድድር ኣትለቲክስ 400 ሜትሮ ቀዳማይ ዓብደልረዛቅ ኣቡበከር ካብ በሸሪ፣ ካልኣይ ዓብደልከሪም መሓመድ ኑር ካብ ዝሮን፣ ሳልሳይ ዑሳም እስማዒል ካብ በረከንትያ ብምዃን ተዓዊቶም። ግጥማት ኩዕሶ እግሪ ቻምፒየንስ ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።